ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ለገሰ ንታህዲዳ ክጻወሮ ኣይከኣለን። ብዓንተቦ እውን መደቡ ብጉቦ ወይ ብግብረ ስጋ ክገላገል እምበር ንዕቱብ ስራሕ ኣይተበገሰን። ብኸምዚ ሽሻዩ ምስ ተዓጽዎ፣ ዘረባ ከይወሰኸ ሕስይስይ እናበለ ገጹ ገልቢጡ ኣብቲ ቀንዲ ጎደና ተሓዊሱ። ፍስሃየ ምስ ተመልሰ፣ ምሳሕ በሊዖም ቁሩብ ኣዕሪፎም። ልክዕ ሰዓት 1 ቃውቃው ትብል ጸሓይ እናዘበጠቶም ኣብ ብሎኮ በጺሖም። ሮዛ ሸሊል ተቖኒና፣ መቕንዓት ተጎልቢባ፣ ጓል ከባቢ ሓጋዝ እያ መሲላ። ብሎኮ ክሳዕ እትሓልፍ ተዓጻፊት ጽላላ ካብ ዘንቢል ከይተውጽኣ ስለ ዝተሓበራ፣ ከም ሰባ ጸሓይ እናተወቕዐት ኣብ ሓደ ወሰን ኮፍ ኢላ። እቲ ቦታ ብዝተጻዕና ኣግማል፣ ኣእዱግ፣ ነጋዶን ተራ ገያሾን ኣዕለቕሊቑ ነይሩ። ድሕሪ ፍርቂ ሰዓት ኣቑሑ ምስ ተፈተሸ፣ መገዶም ቀጺሎም። ን20 ደቓይቕ ከይዶም ኣብ ድንድል ቅልጭም ምስ በጽሑ፣ ንዳግማይ ተፍትሽ ደው ኢሎም። ልብ ወለድ ዛንታ ሮዛን ሰሌን መበል 67 ክፋል። ኣብዚ ግና ንማለቱ ደው ኢሎም እምበር ተፈቲሾም ክበሃል ኣይከኣልን። ካብቶም ወተሃደራት ገለ 200 ሜትሮ ተጸጊዖም ኣብ ዝነበሩ ብስም የራስገ ሰራዊት ዝፍለጡ ጉጅለ ሓምሻይ መስርዕ ምስ በጽሑ ግና ንብረት ብምሉኡ ተራጊፉ ተፈቲሹ ክሳዕ ዝቕረጽ ግዜ ወሲዱ። ሓጋዝ ከም ናይ መወዳእታ ነቑጣ ጸላኢ መጠን ተፍትሽ ኣዝዩ ተሪር ክኸውን ኢኻ እትጽበዮ። ይኹን እምበር ወረቐት መንነት ዘለዎን ዘይብሉን፣ ይለፍ ዝሓዘን ዘይሓዘን፣ ገንዘብ እንተኸፊሉ ካብ ጉዕዞኡ ዘጎናድቦ ሰብ ኣይነበረን። ጉጅለ ሓምሻይ መስርዕ እንተኾኑ እውን ምስ ነጋዶ ብቐረጽ ካብ ምጭቕጫቕ ሓሊፎም ንኣጋር ተገዲሶምሉ ኣይፈልጡን ነይሮም። ፍስሃየ ጉዳይ ቀረጽ ክሳዕ ዝወዳድእ ሮዛ ኣብ ገረብ ተጸጊዓ እናተጸበየት ከላ፣ ሓደ ገዚፍ ጥባሕ ዝነበሮ ካላሽን ዝተሓንገጠ፣ ኣብ ርእሱ ክሹኽ ዝወደየ፣ ኣዒንቱ ተኺሉ ምስ ጠመታ፣ ብትግረ ዝዛረባ መሲልዋ ህርመት ልባ ወሲኹ። ምርኣዩ ኣሰኪፍዋ ድማ ድንን ኢላ። ደሓን እቶ ግና ቃል ከየስተንፈሰላ ገጹ ገልቢጡ። ሰዓት 2:30 ኣቢሎም ጽርግያ ሒዞም ጉዕዞኦም ቀጺሎም። ሮዛ ጽላላ ዘርጊሓ ኣብ ገመል ተወጢሓ ንሓጺር መገዲ ከይትወድቕ እናፈርሐት ተጓዒዛ። ንሮዛ ኣብ ገመል ተወጢሕኻ ኣብቲ ኣጻምእቲ ንሰዓታት ምጉዓዝ ግና ቀሊል ነገር ኣይነበረን። ጸጸኒሓ ጠለ በጊዕ ዝሕሉ ቆልዑ ክትርኢ እንከላ፣ ኣብ ከምኡ ዝበለ ሆሮሩማ ቦታ ከመይ ኢሎም ከም ዝነብሩ ትሓስብን ብዛዕባ መዓልታዊ ዘሕልፍዎ ጽንኩር ህይወት ተስተንትንን ነይራ። ብዛዕባ መነባብሮ ዝመጸ ንኣምላኻ ኣማሪራ ዘይትፈልጥ እኳ እንተነበረት፣ ጽቡቕ ከም ዘላ ይርድኣ ስለ ዘይነበረ፣ ብዛዕባ ህይወታ ዳግም ሓሲባ። ሰሎሙን ካባይ ምርሓቑ እንተዘይኮይኑ እንታይ ጸገም ኣሎኒ? ሕማቕ ከይረኣኻ ጽቡቕ ዘለኻ ኣይመስለካን እዩ ክበሃልሲ ሓቂ እዩ። ወዲ ሰብ ግን ብተፈጥሮኡ ተመስገን ዘይብል ስሱዕ ፍጥረት እዩ። ድሌታቱን ባህግታቱን መወዳእታ እኳ ዘይብሉ። ብምባል ብዛዕባ ባህሪ ወዲ ሰብ ነዊሕ ተመራሚራ። ጸሓይ ኣብ ምዕራባ ገጻ ዓደርደ ምስ ኣተዉ፣ ከብዳ ክርብጻ ስለ ዝጀመረ፣ ንፍስሃየ ተዳህያቶ። ኣብ ግዜ ምሳሕ ዝበልዓቶ በርበረ ዝበዝሖን ርግኦ ዝተሓወሶን ዝግኒ ጽቡቕ ኣይሃባን። ምናልባሽ እውን ኣብ መገዲ ናይ ዝሰተየቶ ዘይቁርዒ ማይ ክኸውን ይኽእል። ካብ ከረን ክትብገስ እንከላ፣ ኣብ ጋሎን መሳሊ ነገር ጽሩይ ማይ ዘይምሓዛ እናጠዓሳ ኸኣ፣ ዋይ፣ እታ ትምኒትከ ከመይ ኢላ ዘይዘከረቶ? እናበለት ብውሽጣ ፍስሃየ ናብኣ ገጹ ክመጽእ ተዓዚባ። ኣዕሪፎምሉ ናብ ዝሓድሩ ቦታ ቀሪቦም እዮም ነይሮም። እንተኾነ፣ ኩሉ ሰብ ክናፈስ ዕድል ስለ ዘይረኸበ፣ መታን ንኹላቶም ክጥዕም፣ ቁሩብ ዓይኒ ክሳዕ ዝሕዝ ክጽበ ብምምራጽ፣ ናብኣ ቅርብ ኢሉ፣ ሕራይ ሮዛ፣ ቁሩብ ሕልፍ ኢልና ክንናፈስ ኢና ደሓን። ኢልዋ መገዱ ቀጺሉ። ሮዛ ከብዳ እናረምጠጣ፣ ስና ነኺሳ ንሓጺር መገዲ ኸይዶም። ዓይኒ ኣብ ኣጋ ምሓዙ ተጻዋርነታ ተጸንቂቑ ምኽኣል ስለ ዝሰኣነት፣ ከይፈተወት ንፍስሃየ ዳግማይ ኣድህያቶ። መልእኽታ ተረዲእዎ ንቕድሚት ብምጉያይ ምስ ኮብካባይ ኣግማል እናዕለለ ይጓዓዝ ንዝነበረ ብጻዩ ብስሙ ጸዊዑ፣ ስምዓኒ፣ ቁሩብ ክንናፈስ ኣግማል ሓንሳብ ዶ ደው ከነብሎም? ክብል ሓቲትዎ። ንሱ ግና፣ ኣይ፣ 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 ጉስጢ ቀሪብናያ እንዲና ንኺድ ደኣ። ኢልዎ ከይተገደሰ። ኣይፋልናን፣ ኣይፋልናን፣ ኣብዚ ደኣ ንናፈስ። ደሓር ከኣ ናትና ጥራይ እባ ኣይንሕሰብ። ዋዕ፣ እዘን ኣንስቲ ከ እንታይ ይኹና? መሊስሉ ከይሰምዖ ድምጹ ኣትሕት ኣቢሉ። እቲ ብጻዩ ካብቶም ምስኦም ዝነበራ ኣንስቲ ሓንቲ ብጉዳይ ሕክምና ዝጓዓዛ ዝነበራ ዓባይ ሰበይቲ ትዝ ኢለንኦ ኸኣ፣ ክላ፣ ክላ፣ ኣበይ ዘኪረን ኢልካኒ ኢኻ በስ? ኢሉ ንሓሳቡ ተቐቢልዎ። ኣግማል ደው ምስ በሉ፣ ኣንስቲ ብሓባር ብየማን ናብ ዝነበረ ሓጸርቲ ኣግራብ ከምርሓ ከለዋ፣ ሰብኡት ድማ ንሸነኽ ጸጋም ፋሕ ኢሎም። ድሕሪ ርብዒ ሰዓት ኣቢሎም ጎልጎል ተኸቲሎም ጉዕዞኦም ቀጺሎም። ሮዛ ገመል ምውጣሕ ስለ ዘረብረባ፣ ክሳብ እቲ ዝሓድሩሉ ቦታ ብእግራ ክትከይድ እያ መሪጻ። ደገ እናውጽኣ ከለዋ፣ ነተን ናይ ዓይኒ መጥባሕቲ ክገብራ ናብ ማእከላይ ሕክምና ሜዳ ዝኸዳ ዝነበራ፣ ካብ ከባቢ ሃዘሞ ዝመጻ ዓባይ ሰበይቲ ቁሩብ ኣዕሊላተን ስለ ዝነበረት፣ ኣደንጊጸንኣ ገመላ ክውጥሕኦ ሓቢራተን። ንሰን ግና እንተ ሓቀን እንተ ተሰኪፈን፣ ደሓን እዛ ጓለይ፣ መንገዲ እግሪ ለሚደዮ እየ፣ ንኺድ ጥራይ እናዕለልና። ኢለን ኣቕቢጸንኣ። ሳልሰይቲ ተሓዊሳተን ጉጅም እናበላ ንፍርቂ ሰዓት ኣቢለን ምስ ተጓዕዛ ኸኣ፣ ማሕታ ዘሰነዮ ሂም ዝብል ብርቱዕ ድምጺ ተሰሚዑ። ኣንስቲ ናብ ዘብልኦ ጠፊእወን ንየማነ ጸጋም ፋሕ ኢለን። ዝበዝሓ ካብኣተን ልበን ካብ ሰፈራ ሞሊቓ ክትወጽእ ቁሩብ ተሪፍዋ። ሽንቲ ማይ ዝሰዓረን እውን ኣይተሳእናን። ብርክት ዝበሉ ኣግማል ሕሳል በቲኾም ፋሕ ብትን ስለ ዝበሉ፣ ጽዕነቶም ዝዘብልን ዝወድቕን ኮይኑ። ፍስሃየን ብጾቱን ነተን ብራዕዲ ዝተዋሕጣ ኣንስቲ፣ ኣጆኻትክን! ዋዕ! ገመል እዩ ብፈንጂ ተሃሪሙ፣ ኣጆኻትክን! ኢሎም ድሕሪ ምትብባዕ፣ ገሊኣቶም ኣግማል ክጥርንፉ፣ ፍስሃየ ዝርከቦም ከኣ ናይ መን ገመል ከም ዝተሃርመ ንኽፈልጡ፣ ናብቲ በብቑሩብ እናደኸመ ብምኻድ ዓዕ ዝብል ዝነበረ ድምጺ ኣምሪሖም። ኣብኡ ምስ በጽሑ፣ ሮዛ ተወጢሓቶ ዝነበረት ገመል ካብ ከብዱ ንድሕሪት ዘሎ ኣካላቱ መርኣዪ ዘይብሉ ተረፋቲቱ። ካብ ኣፍ ልቡ ንቕድሚት ግና ከይተተንከፈ ብትሑት ድምጺ ክግዕር ጸኒሕዎም። ኣብ ርእሱ ዕማ ወድዩ ዝነበረ ሓጺር ገጹ ጽምእ ዝበለ ዋና ገመል፣ ያ ለጢፍ ላ ሓውላ ወላ ቁወታ ኢላ ቢላህ እናበለ ኣብራኹ ዓጺፉ ክቑዝምን ክምህለልን ከሎ ተዓዚቦም። ፍስሃየ ነዒንቱ ክኣምነን ኣይከኣለን። እምቧእ! ኣንታ ኣምላኽ! ኣንታ እንታይ ዝበለ ኣጋጣሚ እዩ ዝንታ? እው! እዛ ሰብ እዚኣ ብሓቂ ጸሎታ ሓያል እዩ። እምቧዕ! እናበለ ንበይኑ ተዛሪቡ። ብጾቱ ነቶም ፋሕ ዝበሉ ኣግማል ክሳዕ ዝጥርንፉ ናብተን ብፍርሒ ተዋሒጠን ኣብ ሓደ ቦታ ተኣኪበን ዝነበራ ኣንስቲ ብምስጓም፣ ደሓን እዩ፣ ደሓን እዩ፣ ኣጆኻትክን ኣይትሰንብዳ። ኣግማል ክሳዕ ንእክብ ኢና እምበር ክንብገስ ኢና በስ። ደሓን እዩ፣ ደሓን እዩ፣ ደሓን እዩ፣ ኣጆኻትክን ኣይትሰንብዳ። ኣግማል ክሳዕ ንእክብ ኢና እምበር ክንብገስ ኢና። ኢልወን። ንሮዛ ድማ ተወጢሓቶ ዝነበረት ገመል ጽዕነት ክኸብዶ ስለ ዝኾነ፣ ኣብ ልዕሊ ካልእ ጽዑን ገመል ክትውጣሕ ምዃና ሓቢርዋ። ይትረፍ ለይቲ፣ ቀትሪ እውን ንሓደ ገመል ካብ ካልእ ገመል ክትፈልዮ ከም ዘይትኽእል ርግጸኛ ነይሩ። ተሰናቢዳ ስለ ዝነበረት ግና መልሲ ሃበቶን። ብዘይ ብኡ እውን ዋላ ኣመና ድኻም ይሰማዓያ፣ ድሕሪ እቲ ዘጋጠመ ዘርዕድ ፍጻሜ ሞት እንተኾነ ኣብ ገመል ኣይምተወጥሐትን ነይራ። ብኸምዚ መሬት መስዩ ኣብ መዕረፊ ቦታኦም ክሳዕ ዝበጽሑ ምስተን ካልኦት ኣንስቲ እናዕለለት ጉዕዞኣ ብእግራ ቀጺላ። መሬት መስዩ ኣብ መዕረፊ ቦታኦም በጺሖም። ኣብ ምሉእ ህይወታ ንመጀመርያ ግዜ ወርሕን ከዋኽብትን እናረኣየት ኣብ መሬት ደቂሳ። መጀመርያ ድቃስ ዝጠልማ ኮይኑ ኣይተሰምዓን ነይሩ። ብድኻም ዘጊላ ስለ ዝነበረት ግና ሽዑ ንሽዑ ከቢድ ድቃስ ሸለው ኣቢልዋ። ንጽባሒቱ ኣንጊሆም ብምብጋስ ሩባን ኣግራብን ዝበዝሖ ኣጸጋሚ ቦታ ሓሊፎም ሓያል መገዲ ተጓዒዞም። ኣቑርደት ክኣትዉ ፍርቂ ሰዓት ምስ ተረፎም፣ ብርሑቕ ንሆስፒታል ኣቑርደት ዝረኣያ ኣንስቲ ካብ ክቱር ታሕጓስ ተበጊሰን፣ እዋይ፣ በጺሕና ሕጅስ! ተመስገን ኣምላኽ፣ ተመስገን ኣምላኽ! ክብላ ተሰሚዐን። ሮዛ ብወገና ገጻ ዓቲባ ናብ ኣምላኻ ናይ ሕልና ጸሎት ኣብጺሓ። ቁሩብ ከይዶም ኣብ ኣፍ ደገ እቲ ዓዲ ምስ በጽሑ፣ ኣግማል ኣምስዮም ስለ ዝኣትዉ፣ ኣብሪኾም ምስ ዋና ክተርፉ ከለዉ፣ ዝተረፈ ሰብ ግና ብእግሩ ንውሽጢ ከተማ ቀጺሉ። ፍስሃየን ሮዛን ተመራሪሖም ሆስፒታል ንየማን ብምግዳፍ፣ ኣብ ጥቓ ዕዳጋ ኣሕምልቲ ናብ ዝርከብ መደበር ሓይሊ ኤሌክትሪክ ገጾም ተበጊሶም። ንካስትሮ ድማ ኮምፕላሴኒ ተኸዲኑ ምስ ካልኣዩ ኣብ ቀጽሪ ናይቲ ህንጻ የማነ ጸጋም ክብል ሪኦሞ። ሮዛ ብጭሕሙ ኣለልያቶ። እውይ ሰለ ሓወይ! እናበለት ከኣ ዘንቢላ ኣብ መሬት ሰው ኣቢላ ናብኡ ገጻ ኣምሪሓ። ካስትሮ ርእይ ምስ ኣበላ ፍሽኽ እናበለ ስጉምቲ ኣቐልጢፉ። ተሓቋቒፎም ብምድፍናቕ ምስ ተሰዓዓሙ፣ ንፍቁር በዓል ቤታ ክትረኽቦ ዝነበራ ሕልሚ ጋህዲ ኮይኑላ፣ ሓጎሳ መግለጺ ስኢናትሉ። ተተሓሒዞም ድማ ብየማን ናብ ዝነበረ መዕረፊ ክፍሊ ሰጒሞም። ጓል መምህር ምስ ካልኣይታ ኣብ ስግሮም ኣብ ዝነበረ ገዛውቲ ምስ ገለ ኣዴታት ከተዕልል ጸኒሓ፣ ተጸዊዓ ደበኽ ኢላ። ብኡ ንብኡ ሓንቲኤን ቡን ትቖሉ፣ ሓንቲኤን ንሮዛ ማይ ትቐርብ ብምዃን ነታ ገዛ ተቖጻጺረንኣ። ኣወል ቡን ተሰትያ፣ ካልኣይቲ ብልምዲ ናይ ሜዳ መሰረት ተወቒጡ ዝጸንሐ ቡን ተሓዊስዋ ዳግማይ ተሰኽቲታ። ሮዛ ካልኣይቲ ዝተቐድሓትላ ጥዕም ኣቢላ ብምሕፋሳ ተገሪማ። ቡን ከይለኸፈ ስለ ዝወዓለት ድማ ሃረርታኣ ኣውጺኣ። ድሕሪ በረካ ፍስሃየ ብተብተብ ዝፈልሐ ሽሮ በሊዑ ብድድ ድሕሪ ምባል፣ በሉ ኣነ ክገድፈኩም፣ ደሃይ ኣግማል ክገብር እየ። ኢሉ በተግ ኢሉ ኸይዱ። ኣይደንጎየን ኣብ ጥቕኦም ካብ ዝነበረ ዕዳጋ መቐነይኦም ዝኸውን ኣሕምልቲ፣ ቡንን ኪሎ ስጋን ተሰኪሙ ተመሊሱ። ካስትሮ ነቲ ዘንቢል ሙሉእ ኣስቤዛ ምስ ረኣየ፣ እምቧዕ! ኣታ ታ ኾንካ ኣታ ፍስሃየ፣ ተጋጊኻ። ማዕረ ክንድዚ ናይ ኣስቤዛ ሽግር ዘይብልና? እምቧዕ! ኢሉ ብድድ ኢሉ። ፍስሃየ ነቲ ዘንቢል ኣብ ምድሪ ቤት ኣቐሚጡ፣ ስምዓኒ ዘማይ፣ ናትካስ ደሓን ናብራ ናብራ ቀደምካ እዩ። ነዛ ጋሻኻ ኸ ቦሽቦሽ ኢኻ ተብልዓ ደሊኻ? ተጋግየ ዶ ብጾት ኣንታ? ኢሉ ናብ ጓል መምህር ገጹ እናጠመተ። ጽቡቕ ኣለኻ። ካስትሮ ሳክት እዩ ዝዛረብ ዘሎ። ድሕሪ ምባል። ምዃን ሓቁ ኣሎ። ማራ እንዲኻ ኣብዚሕካዮ ደኣ። ኢላቶ ጓል መምህር ፍንጃል እናቐበለቶ። ንሎሚ ዘይኮነ እሞ ንመዓዝ ክኸውን እዩ? ደሓር ከኣ ንበይኖም ዶ ክበልዑ ኮይኖም? ኣየናይ ዝጠቅም ኣስቤዛ ኮይኑኸ? ካብ ሓደ መዓልቲ እኳ ዘይሓልፍ። ስምዓኒ ፍሳየ፣ ሻዕብያ እኮ መንግስቲ ኣኺላ እያ ሎሚ። መሻርፍ ከም ዝወሃበና ኣይትፈልጥን ዲኻ? መሊስሉ ካስትሮ እናሰሓቐ። እንታይ ኾንካ ኣንታ ዘማይ? ካልእ ኣይንፈልጥን ንኸውን። እዘን ትብለን ዘለኻ መሳርፍ ግን ንግርማይካ ክንመላለስ ሳላ ጀመርና ፈሊጥናየን ኢና። ካብ መማቕርቲ እኳ ዘይሓልፋ፣ ባዕ! ኣልሜኖ ኣብ ሳሕል እንተትነብር ካብተን ጥሪት እኳ ምሓረዱልካ ነይሮም። ሕጂ ድማ ዕድል ሮዛ ገይርዎ ብኢድካን ብእግርኻን ካብ መጻእካ ይበላዕ ይሰተ። ሃየ ጥራይ መዕለሊ ኮነና እታ ኣረቂ ክፈቱልና ጥራይ። ኢልዎም ብኢዱ ናብ ጓል መምህርን ካልኣይታን እናመልከተ። ጓል መምህር ነቲ ሽዑ ሕውስ ዝበሎም ኣብ ፊታ ዝነበረ ወዲ ዓብደላ ብጎቦ ዓይና ድሕሪ ምጥማት ነታ ጥርሙዝ ካብ ዘንቢል ኣውጺኣ። እንካ በል ክፈታ። ኢላቶ እናሰሓቐት። ብመስተ ዝመጸ ጽሉል ምዃኑ ትፈልጦ እያ። ወዲ ዓብደላ ብድድ ኢሉ ነታ ጥርሙዝ ብምቕባል፣ ያ ጀምዓ፣ ሓቂ ክንዛረብ ተኾይንና፣ ካስትሮ ይትረፍ ኣረቂ ዊስኪ እኳ ምተገብኦ ነይሩ። ወላሂ፣ እዛ ኹላ ዝተመርዓወ ሰብ ሕጽኖት እባ፣ ዕረፍቲ እባ እናበለት፣ ደርሁን ኣጣልን ሓሞት ክትገብረን ከላ፣ ባሕታዊ ኮይኑ እዩ ሓሊፍዎ። ይዝከረካ ዶ፣ ንዓኻን ነቦይ ተኽለን ዕረፍቲ ብዘይ ሰበይቲ ዘየሎ ኮይኑ እምበር፣ ንኽልቴኹም ቴንዳ ምተኸልናልኩም ኔርና እናበልና ክንጨርቀልኩም ከለና? ኣነ እኮ ሓቂ ዘረባ ደሓን እየ፣ ሰለስተ እዋን ተበሊጸላ እየ። ኢሉ ነታ ጥርሙዝ ቃዕ ኣቢሉ ድሕሪ ምኽፋት ንጓል መምህር ኣቐቢልዋ። ንሳ ድማ ፈናጅል ሓጺባ ኣረቂ ክትቀድሕ ጀሚራ። ዝተቐድሓሎም ኣረቂ ሒዞም ኣብ ሓፈሻዊ ኩነታት ኣስመራን ኣብ ጉዕዞ ዘጋጠሞም ፍጻሜታትን ከዕልሉ ጸኒሖም በብቑሩብ ክረስኑ ምስ ጀመሩ ዕላል ኣመና መቂሩ። ግዜ ድራር ክሳዕ ዝኣክል ድማ ዘይጽልኦ ወዲ ዓብደላ ሃለፍ ከብሎምን ከስሕቖምን ኣምስዩ። ጓል መምህር እውን ጸጸኒሓ ዘረባ ሰው ተብል ነይራ። ድራር ተበሊዑ ሻሂ ምስ ተሰትየ፣ ሮዛ ናይ ዓመታት ናፍቖታ ከተውጽእ ስለ ዝደለየት፣ እምብዛ ተረቢጻ ጥራይ ዘይኮነ፣ ድኻም እውን ነይርዋ። ካስትሮ ንገዛእ ርእሱ ኣብ ተመሳሳሊ ስምዒት ብምእታው፣ ብጾቱ ክወጹሉ እሞ ምስ ሮዛ ብሒቱ ከዕልል ኣመና ተሃንጥዩ። ንሮዛ ከተንባህቕ ምስ ረኣያ፣ ነቲ ኣጋጣሚ መዝሚዙ ኸኣ፣ "ተኸሲልኪ ዲኺ ደኣ ሮዛ?" ኢልዋ፣ ኩላቶም ክሰምዕዎ ብዝኽእሉ ድምጺ። ጓል መምህር ኣብ ከምዚታት ኣዝያ ሓያል እያ ነይራ። ስማዕ እስኪ፣ ኣብ መንገዲ እንድያ ውዒላ ምስኪነይቲ። ዋ፣ እዚ እኳ ተኽሰይ ትብል? ኣዕሩኹ ደኣ ሕጅስ? ኢላ ብድድ ብምባል ኣቑሑ ከተለዓዕል ጀሚራ። ኣጋይሽ በብወገኖም በብሓደ፣ "ኬድና በሉ፣ ብሩኽ ለይቲ፣ ደሓን ሕደሩ" እናበሉ ብምትንሳእ ነናብ ቦትኦም ፋሕ ኢሎም። ኣጋይሽ ምስ ኣፋነዉ ብኽቱር ናፍቖት ብኡ ንብኡ ኣብ ምስዕዓም ኣትዮም። ሮዛ ከም ካራሜለ ክትቁርጥሞ ኣይጸልአትን። ንሱ እውን ካብ ናታ ዘይፍለ ግብረ መልሲ የርኢ ነይሩ። ብዘይካተን ጸጸኒሖም ዘውጽእወን ዝነበሩ፣ ኣሞረምዮ፣ ናፊቐካ እንዴ? ኣሞረምዮ፣ ናፊቐካ እንዴ? ኣነስ ናፊቐኪ እንዴ ሮዛ ዝብላ ቃላት ካልእ ድምጺ ይስማዕ ኣይነበረን። ብሕታዊ ኣካላቶም ክድህስሱን ክደራረዙን ምስ ጀመሩ፣ ሰብነቶም እሳት ተዘሪእዎ። ኣይደንጎዩን፣ ንዓመታት ተሓሪምዎም ዝነበረ ወሲብ ኣብ ምፍጻም ኣትዮም። ብሰንክቲ ዝነበሮም ክቱር ምንፍፋቕን ወሲባዊ ጽምእን ዝተበገሰ ስምዒቶም ኣብ ጥርዚ ክበጽሕ ግዜ ኣይወሰደሎምን። ፈለማዮም ከም ዝፍትኑ ዘለዉ መንእሰያት ከኣ ቅጽበታዊ ነይሩ። ሮዛ ሰብነታ ብረሃጽ ተሓጺቡ ክነሱ፣ እዋይ ሰሌ ሓወይ፣ ብፍቕርኻ ክጽለል እየ። እናበለት ሓንሳብ ትሓቑፎ፣ ሓንሳብ ድማ ምዕጉርቱ ትስዕሞ ነይራ። ሰሎሙን ብወገኑ፣ ኣነ እውን ከማኺ ሮዝየ፣ እናበለ ርእሳ ከደራርዛ ጸኒሑ፣ እዛ መብራህቲ ግን ሃሩር ገይራትልና ምሽ? ከጥፍኣ ዶ? ኢሉ መብራህቲ ከጥፍእ ተሲኡ። ድሕሪኡ ኣንሶላ ካብ መዓንጥኦም ንታሕቲ ተኸዲኖም ኣፍ ንኣፍ ተወሃሂቦም ብትሑት ድምጺ ጉጅም እናበሉ ከዕልሉ ጀሚሮም። ሓንሳብ ነቲ ዕሙር ጭሕሙ፣ ጸኒሓ ኸኣ ነቲ ሓሓሊፉ ስቤት ዘር ዘበለ ጸጉሩ እናዳህሰሰት፣ እዋይ እዚ ናፍቖት ክሓስም ሰሌ ሓወይ፣ ንስኻስ ትናፍቐኒ ዶ ነይርካ? ኢላቶ። ንመጀመርያ ዕላል ደልያቶ እምበር መልሱ ጠፊእዋ ኣይኮነን። ፍሽኽ ኢሉ ኣፍኲሱ ምስ ሰዓማ ኸኣ፣ ኣየ ሮዜ፣ ከመይ ደኣ ዘይናፍቐኪ ኸ? ተሓሰብክዮ ኸ? ናፍቖት ብኪሎ ዝምዘን ወይ ብኪሎ ሜትር ዝዕቀን እንተዝኸውን ክንደይ ጽቡቕ ነይሩ። ወዲ ሰብ ናፍቖቱ ብቐሊሉ ክገልጽ ምኸኣለ። እንድዒ መቸም፣ ብወገነይ ወላ ኣብ ሰውራ እንተለኹ ካብ ልበይ ኣውጺኤኪ ይፈልጥን እየ ሮዝየ። ኣብ ምድቃስ፣ ኣብ ምትሳእ፣ ስራሕ ወዲኤ ዘወር ክብል ከለኹ መጽሓፍ እናንበብኩ፣ ኮታ ኣብ ዝኾነ ኣጋጣሚ ክዝክረኪ ከለኹ ከባቢየይ ረሲዐ ብሓሳብ እገይሽ ነይረ። ብፍላይ ካብ መራፊት ንዓራርብ ምስ ተቐየርኩ፣ ድሕሪ ምሳሕ ድምጺ ሓፋሽ ሰሚዐ ኣብ ዓራት ጎቦ እኸውን። ሽዑ ሓደ ዓርከይ ካብ ስዑድያ ዝሰደደለይ ንእሽቶ ቴፕ ዘለዋ ሬድዮ ወሊዐ፣ ከመይ ኣለኺ ዝናፍቐኪ ፍቕረይ፣ ኣበይ ኣለኺ ዝናፍቐኪ ፍቕረይ፣ እኽለ ማይ ኣብዩኒ ምስ ተረፍኩ ንበይነይ፣ ኣይወግሐ ኢሉኒ ጸቢቡኒ ዓቕለይ ትብል ናይ የማነ ባርያ ደርፊ እናሰማዕኩ ብሓሳብ ጭልጥ እብል ነይረ። ሽዑ ብሓባር ዘሕለፍናዮ ህይወት፣ ብፍላይ መጀመርያ ዝተላለናሉ ከም ፊልም ስለ ዝረኣየኒ፣ ከም ስርዓት ምሳኺ ዕላል እጅምር። ናስትሮ ብሓደ ገጻ ምስ ወደአት ከኣ ካብ ትዝታ ይበራበር። እንታይ ከም ዝኾንኩ እንድዒ፣ ካብ ዝስለፍ ካብ ሽዑ ጀሚረ ናፍቖት ምጽዋር ስኢነ ኣይፈልጥን። ዘውጽኦ ዝነበረ ቃላት ካብ ውሽጢ ልቡ ይፍልፍል ከም ዝነበረ ካብ ገጹ ስለ ዘንበበቶ፣ ስምዒታ ገንፊሉ ከም ብሓድሽ ሓቒፋ ክትስዕሞ ጀሚራ። በጻብዕታ ነቲ ዘጊፉ ዝነበረ ርእሱ ኣፍኲሳ እናደረዘት ከኣ፣ በል ኣነስ እዞም ተጋደልቲ ትናፍቑ ወይ ብስድራኹም ትሻቐሉ ይመስለኒ ነበረ። ኢላቶ። እምቧእ፣ ኣንቲ ሮዜ፣ ተጋዳላይ እኮ ከም መልኣኽ ወይ ከም ሰይጣን ረቂቕ ኣይኮነን። ሰብ እዩ። ከም ሰብ መጠን ከኣ ኣብ ኩሉ ሰብ ዘሎ ስምዒት ኣለዎ። ይስሕቕ፣ ይጉሂ፣ ይሓርቕ፣ ይሕጎስ፣ ይናፍቕ፣ የፍቅር፣ ይነብዕ ወዘተ። ካብ ካልእ ሰብ ዝፈልዮ ነገር እንተልዩ፣ ሓላፍነት ህዝቢ ስለ ዝተሰከመ፣ ንኹሉ ስምዒታቱን ድሌታቱን ተጻዊሩን ዓጊቱን ክጓዓዝ ምኽኣሉ ጥራይ እዩ። ርግጽ እዩ፣ ሓደ ሓደ ግዜ ምስ ምንዋሕ ናይቲ ቃልሲ ምድረ ሰውራ ይፍለጠካ እዩ። ብፍላይ ከኣ በዓልቲ ቤትካን ደቅኻን ክረኣዩኻ ከለዉ ምስ መግዛእቲ ክትራገም ትጅምር። ዝቐበርካዮም ጀጋኑ ብጾትካ ዘኪርካ ግን ስንኻ ትነክስ፣ ሓቦ ትቕነት። ኣብ መሪር ቃልሲ ከም ምህላውካ መጠን ጸጸኒሑ ንጽንዓትካ ዝፈታተን ከበድቲ ብድሆታት የጋጥመካ እዩ። ኣብ ከምዚ ዓይነት ፈታኒ እዋን ግን ከተስተማስል፣ ክትከድዕ ወይ ከኣ ነብሰ ቅትለት ክትፍጽም ዘይኮነ፣ ኣብ መትከልካ ጸኒዕካ ትምክቶ እዩ ዘለካ። ስለዚ ሕልና ኣዕብዩ እምበር፣ ተጋዳላይ ንዝፈትዎም ወለዱ ይኹን ኣሕዋቱ ዘይናፍቕ ከይመስለኪ። በቃ ይናፍቕ እዩ። ልዕሊ ሰቡ እኳ ደኣ። እንተሓሰብክዮኸ፣ ብስድርኡ ዘይግደስ ወይ ዘይናፍቕ እንተኾይኑ እሞ ኸኣ፣ ምግዳሉ እውን ትርጉም ክህልዎ ከም ዘይክእል ፍለጢ። ስለምንታይ እንተበልክኒ፣ ንዘይናፍቖም፣ ዘይዝክሮም ወይ ዘይሓልየሎም ሰባት ክጋደለሎም ወይ በጃኦም ክብርቲ ህይወቱ ከወፊ ፈጺምካ ዝሕሰብ ኣይኮነን። ኢሉ ኣንባሂቑ። ዘይተጸበየቶ መልሲ እዩ ነይሩ። ኣብ ልዕሊኣ ዝነበሮ ፍቕሪ ኣጠራጢርዋ ዘይኮነ፣ ዋላ እኳ ክናፍቓ እንተኸኣለ፣ ከም ኩላቶም ተጋደልቲ ኣብ ዋኒን ገድሊ ስለ ዝጽመድ፣ ኣብ መዓልታዊ ህይወቱ ክዝክራ ልዑል ትጽቢት ኣይነበራን። ብመልሱ ዓጊባ ብዛዕባ ደቁ ከተዕልሎ ምስ ጀመረት፣ ብኡ ኣቢላ ናብ ጉዳይ ኣብርሃምን ሞት ወይዘሮ ገብርኤላን ሰጊራ። ንሱ ህግ ክብል ንሳ ከተዘንትወሉ ሰዓት 11 ኣኺሉ። ኣብ መወዳእታ ትኽስ ስለ ዝበለት ተሓቋቒፎም በጥ ኢሎም። ሃሩር ስለ ዝበርትዖም ግና መስኮት ክኸፍቱ ተገዲዶም። ንጽባሒቱ ካስትሮ እምብዕ ዝብል ድምጺ ሰሚዑ ካብ ድቃሱ ተበራቢሩ። ሮዛ ኣብ ዓሚቕ ድቃስ ስለ ዝነበረት ከየተስኣ ተሰኪፉ ትም በለ። ድምጺ ሓፋሽ ኣጠቓላሊ መደባት ትዓጽወሉ ዝነበረት ግዜ እዩ ነይሩ። ቁሩብ ጽንሕ ኢሉ፣ ሓዛ ዳ ሓዛ፣ ዋታ ከይትሃድመና እባ። ኣይ፣ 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 ኣልግስ ጥራይ። ነዚኣ ዳ ባዕለይ ኳትሮ ኳትሮ ቆጦ ክገብራ እየ። እንካ እሞ ሓንሳብ ሓዝ፣ ካብ ጓል መምህር ጥዑይ ካራ እንተረኸብኩ ከምጽእ እየ። ዝብል ድምጺ ናይ ወዲ ዓብደላን ፍስሃየን ሰሚዑ። ኣየ ፍስሃየ፣ ኣታ ሕጂ ኸ በጊዕ ኣምጺኡ ማለት ድዩ? ኣታ ታይ መዓት እዩ ደቀይ? እናበለ ክሹኽ ተዓጢቑ ካብ ዓራት ብምትንሳእ ብቐስታ ማዕጾ ከፊቱ ኣብ ኣፍ ልዳት ደው ኢሉ ቁልሕ እንተበለ ፍስሃየ በጊዕ ሒዙ፣ ወዲ ዓብደላ ድማ ሞፍትኡ ረኺቡ መታን ክኸስትና ብኾፉ ካራ እናጋጨወ ክስሕል ከሎ ተዓዚቡ። ወዲ ዓብደላ ብስጋ ሕሙም እዩ። ብስራሕ ዝመጾ ግና ጎቦ እዩ ዘፍርስ። ሰብኣይ ክበልዕ ኣለዎ፣ ክሰርሕ ከኣ ኣለዎ በስ። እያ ጭርሖኡ። ሓደርኩም ከይበለ፣ ኢታ ፍስሃየ፣ ኣታ ተኾንካ ተኾም ትገብር። ባእ፣ ብሓቂ ተጋጊኻ። ባእ ዘየድሊ። ኢልዎ ድምጹ ኣትሪሩ። ናይ ቀልዓለም ዘይኮነ ሓቀኛ ሓልዮት ብዘበገሶ ስምዒት። ፍስሃየ ንካስትሮ መልሲ ከይሃበ፣ ስምዓኒ ብጻይ፣ ምናልባሽ ሮዛ ዘይትበልዕ ከይትኸውን ባዕለይ ዶ ከስትነልካ? ክብል እናተሰከፈ ሓቲትዎ ንወዲ ዓብደላ። ወዲ ዓብደላ ርእሱ ኣቕኒዑ፣ እዋይ፣ ዋይ፣ ዋይ፣ እንቋዕ ተቐዳዲማ ኣይሓረድክዋ። እዛ ታህዋኽ እዚኣ ኣብ ገለ ከተእትወኒ ኣንታ ሓደ መዓልቲ። ተጋደልቲ ጸገም ኣሎና በጃኻ። ነዚታ ዘይነስተውዕለሉ። እናበለ ንፍስሃየ ካራ ቀቢልዎ። ካስትሮ ኣብ መንጎ ኣትዩ፣ በጃኻ ትም ኢልካ ሕረዳ። ሮዛ ከምዚታት የብላን። ንስኻ ዘይትበልዕ ተኾንካ ኣግሂድካ ተዛረብ። ሮዛ ግን ኣይግድሳን እዩ። ኢልዎ ሓንሳብ ናብ ወዲ ዓብደላ፣ ሓንሳብ ናብ ፍስሃየ እናጠመተ። እዋእ፣ ኣንታ ንዓይ ደኣ ከመይ ኢልካ ትሓተኒ እንታ ዘማይ? ካን ከምዞም ንሱዳን ክገሹ ከለዉ ካብ ዓዲ ኣብ ኣገልግል ቋንጣ ተሰኪሞም ዝኸዱ ኣዕሩኽና ዲኻ ትሓስበኒ? እዚ ኩሉ ሱዳን ክመላለስ ታይ በሊዐ ከይደ ኢልካኒ? ዕምረይ ሙሉእ ቋንጣ ወይ በሶ ለኪመ እኳ ኣይፈልጥን። ከም ወተሃደር ጸንሓኒ በሊዐ እየ ዝኸይድ በቃ። ወዲ ዓብደላ ካብ ፍስሃየ ካራ ተቐቢሉ፣ ያ ጀምዓ ሳክት ኢኹም ከላም ፋርቕ ትገብሩ ዘለኹም። ዘይትበልዕ እንተኾነሲ መን ዶ ክነግራ እዩ? ንዑ ጥራይ ሓዙለይ በስ። ዋዕ! ኢሉ እናሰሓቐ በጊዕ ኣብ ምሕራድ ኣትዩ። ሮዛ ክትስእ እንከላ ድሮ በጊዕ ተሓሪዳ፣ ጓል መምህርን ወዲ ዓብደላን ድማ እናዓለሉ፣ ሓዲኦም ንቁርሲ ዝኸውን ቀይሕ ስጋን ጸላም ከብድን ክመትር እንከሎ፣ ሓዲኦም ድማ ዛንጡይ መዓንጡይ የጽሪ ነይሩ። ንሮዛ ርቕቕ ኢሉ ብጃማ ተኸዲና ብማዕጾ ክትቅልቀል ምስ ረኣይዋ ኸኣ፣ ከመይ ሓዲርክሞ ሮዛ? ሃሩር ዓድና እሞ ክኢልክዮ ዶ? ኢሎማ ኣድህቦኦም ናብኣ ብምግባር። ኣምላኽ ይመስገን። ንስኻትኩም ከ ከመይ ሓዲርኩም? መሬት ማራ ሃሩር ገይሩ ሓዲሩ በስ። እዋይ፣ ጽቡቕ ኣለኹም። መስኮት ከፊትናዮ እምበር ሃሩርሲ ይከኣልን እዩ። ኢላ ናብ ዓይኒ ምድሪ ገጻ ሰጒማ። ጓል መምህር ሰብነቶም ዝሕጸብሉ ማይ ክትቅርበሎም ብምሕሳብ ብድድ ኢላ ሰንኬሎ ኣልዒላ። ካስትሮ ኣብ ፊት እቲ ገዛ ኮፍ ኢሉ ሮዛ ክሳዕ እትትስእ ምስ ፍስሃየን ወዲ ዓብደላን ከዕልል ጸኒሑ፣ ካብ ዓይኒ ምድሪ ክትምለስ ምስ ረኣያ፣ "መጻእኩ በሉ ብጾት፣ መጻእኩ" ኢልዎም ናብ መደቀሲ ክፍሊ ኣምሪሑ። ካስትሮ፣ በል ማይ ቀሪበልኩም ስለ ዘለኹ ቁርሲ መታን ክትበልዑስ ሰብነትኩም ተሓጸቡ። ኢላቶ ጓል መምህር ኣብ ጎኒ ወዲ ዓብደላ ኮፍ እናበለት። ካስትሮ ብእወታ መሊሱላ ንገዛ ድሕሪ ምእታው፣ "ከይተሳእኪ ተሰኪፈ ምስ ፍስሃየ እንደ ከዕልል ጸኒሐ። ጸጊብኪ ዶ ድቃስ?" ኢልዋ ኣብ ፊታ ደው ኢሉ። ዲዮ ሚዮ፣ ከም ሎሚ ደቂሰ ኣይፈልጥን። እሞ ንኺድ ዶ ባኞ ንግበር? ኢሉ ሽጎማኖ ኣልዒሉ። ዋእ፣ ክልቴና ብሓንሳብ? ምስ በለቶ፣ ዋእ፣ ኢሂ፣ ሓፊርኪ ዲኺ? ክብል ሓቲትዋ። ዘረብኡ ምርዳእ ስኢንዋ። ኪድ፣ ተጸሊልካ ዶ ኾይንካ? ዋእ፣ ፍስሃየን እዞም ተጋደልትን እናረኣዩና? ክትብል ብሕቶ መሊሳትሉ። ዘሕፍር ነገር እኮ የብልክን። ሰብኣይን ሰበይትን ኮንካ ሰብነትካ ብሓደ ምሕጻብ ኣብ ሜዳ ኖርማል እዩ። እዋ፣ ናይቶም ተጋደልትስ ደሓን እስኪ። እዋ፣ ፍስሃየ ኸ እንታይ ክብለኒ? ንሱ ነዚ ኣይኮነን ካልእ ፈልጥ ሮዝየ። ንኺድ ጥራይ ንዕናይ። ኦይ፣ ክሓፍር እየ ኣነስ። ንዓይስ ግደፈኒ ሰሌ ሓወይ ደሓን። ክሳዕ ዝለምዶም ኪድ በይንኻ ተሓጸብ። ኢላ መታን ክቐብጽ ብኢዳ ድፍእ ኣቢላቶ። ወዲ ዓብደላ ዘይረኣዮም እናመሰለ ብማዕዶ ይከታተሎም ነይሩ። ካስትሮ ተሓጺቡ ድሕሪ ምውጽኡ፣ ሮዛ ቁሩብ ጸኒሓ ኣብ ኣፍ ደገ ተቐልቂላ። ገጹ ናብኣ ኣዚሩ፣ "ኢቲ ሮዛ፣ ኣዝማሪኖ እናበልናክስ ምስ ሰብኣይኪ ምሕጻብ ኣሕፊሩኪ? ተጋደልቲ ደኣ ዋላ ኣብ ትሕቲ ዓዳይ እንዲና ብሓባር ንሕጸብ። ነዞም ደቂ ኣስመራ ብምዕባለ ሓሊፍናኩም ኣለና ማለት እኮ እዩ።" ኢልዋ ድምጹ ክብ ኣቢሉን ክሰትያ ዝጸንሐ ሻሂ ኣብ ምድሪ ኣቐሚጡ ፍሽኽ እናበለን። ሮዛ ዘረብኡ ዝያዳ ኣሕፊርዋ። ናይ ሓናኽ ጓል ሕፍረት እናርኣየት ከኣ፣ ኣይ፣ ከምኡ ኣይኮነን። ጸጉረይ ክሕጸቦ ስለ ዝደለኹ ክሳብ ዝፈትሖ ሰለይ ተሓጸብ ኢለ። ክትብል መሊሳትሉ፣ ነቲ ድሮ ጀሚራቶ ዝጸንሐት ጸጉራ እናፈትሐት ንውሽጢ ገዛ ብምምራሕ። ሰሎሞን ተሓጺቡ ክሳዕ ዝምለስ ድማ ጸጉራ ፈቲሓ ወዲኣ። ጓል መምህር ኩነታት ሮዛ ተዓዚባ፣ ክንደይ ትሓስም ወደይ? እንታይ ገበረትካ ከምኡ ጌርካ ተሕፍራ? ወዲ ዓብደላ እኮ ፈጺምካ ኣይተስተውዕልን ኢኻ። ገባር ምዃና ቁሩብ ኣብ ግምት ኣይተእቱን ዲኻ? ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ ልቦም፣ ምእንቲ ፍትሒ ከይጉዕጽጽ ፍርዶም፣ ኣቲረ ዝናረይ ንህዝበይ ከጥዕም። ላላላ። መሬተይ ከምልስ ከፍሊ መስመራ፣ ክቡራ ከርስ ናጽነት ከዕትራ፣ ኣንቂደ ክቃለስ ክዓዲ በጅኣ፣ ዝሓተትክዎ ክኸፍል ዘመን ዋጋ። ንኡስ ፍቕርና ንኹም ነገር በቒዑ።